نتاس تسافرنا لا مينيباس كتنكس تتصادف زلا تاكسي زرقي مسيلة زور بالكمو نتاب زي مقراس تزارب سويتي رأهوا زتنقلات عتيا عبزز خف أسونتا بزح قرشي خفلو خمز خقل زقمت كدان تخدينا تقبب زبالة سرة كابوت زمسل كوت زمناوي سكارف تاي رئيتنا رئيا ناي كارتون سئليات مسل كمز بمحسابي عرسيني أعيو رئاتني كترئينا تلا يعينتا رئيو يعينتا دقعتيا بزاز تماسل قزع بسقعات يعينتين كرتتالوا تايا خوينا زي مقراس تلفلف نمن تواقع خمزلات راح زي كونس سلانتاي تزارو كمزلاون اي تردأنا عوقونا ما نميلن عوتنا يمجرشون برا خوفيلا اتردات كل التسابز قوادلو النابلي يتصوع نحسوي نبرن يتصوع اتون تسافرتي نايتا سبيتو ورا خامس الشاو يخون ويخاق التفهم نمبقاس كامر لاي أرى بجاخا نخيد با نابلو ناتقانا حمكينا يشقشقوا بجاخا نخيد أما نقدي اختمالي إخا اتردات كن ماليسو يتصوع أكسوم ديخي عادوينا زلنا كلتا تسافرتي كسادنا نوحين ناوشتي أهتوامو نايتا لفلافيت بوتا مليئن اتا سبيتي عو قدمي أنا زتقمت أودي عاويلا دس بزيو الدمزة نقران نبا انتاي ايو إلوا قراءاتيو شمكا محبا تاي قبرلكا شميخا تاي قبرلكي كابز رخبكم شمونت عامت مليئني عبزم ينوع زلهم كلهم رسيعكم إياه شمكا تنجير كاني تاريك كايت أفأنن شمكا منيو إلو قادزونا مستيات زورا لما عند خاء مسكما يزبالت عبديتو يقاتموني بزبل منفس سق إلو تاريكو ما يتأفأنن شمكا تنجير كاني كذكرك كايا بينيام فلات أنمو مفلاتكي بزسمعك سمعي تفلتني بزبل سمعيت أنات كورلا جنقز بالتمو بينيام تخلاي كاب سراح مستبارركا رخيبك يفلطن يقرميو نايساب نجار يقرب نايساب تفدرو يقرميو مسك كالو مستعركا اطعيمولكا هاي كالو ماني نسويلو اتوطات بزروا عرسونا زناغعن تززراربو وزروا كاب سمعو حدا انا ايا اعزاني كيربي ليان عويد زاسبي هاي كالو انكو عقدقد كايو انكو عزرف كايو كندي عامت بنزاخ تقلقلو خمزي صنح خاص كاسيرا اييلو نيرهاص كغنزبي خلقكا اتوطات رئين نمو طقاسني اطقاقسو رئيو طقسو ترجميو موديز حزلا زلوخو ناي لبي كاي مسلكا زبلي نبرا اندا يسوس مسبصحنا كل سب كسالم تلو نسا ግን ዘርባ ቀጸለት ቢንያምዬ ዲኻ ዝበልካኒ እወይልዋ ክሳዱና ነቃነቃ ታይት ብለን ትኾን ናበለ ኢዱ ናብ ኢዱ ዘርጊሓ መጽሐፉ ካብ ኢዱ ፈንቂቃ ወሲዳ እተርእስቲ ዓዊላ አንበበቶ ብድምጻ ዝተፈለየ ሙኻን ብፍጥነት ናይ አእምሮ ችግር ከም ዘለዋ ብምግማት ማንም ምንም አይበላን አዴታት አቤት ፈጣሪ ንስኻ ትፈልጥ ናበላ አቦታቱን ንሱ ዘምጾ ንሱ ይመልሶ ናበሉ ወጣታቱን ክንደ አይነት ሰባሎ እናበሉ ንታሰበይቴ ዳምጽዋ ቀደሙን አይሰምዕኒ ኢልካኒ ኻምበር ንስኻ ትምርት ጥራሕ እዩ ዝጠቅመካ ኢላት መጽሐፍ ናብ ኢዱ ወርወረቶ እሺ በላ ሹምካ መን ይኻዝበልካኒ ናትናኤል ሹሙ ንኽትዝክር አይና ጽቢባ ግንባራ ጨምዲዳ አይፈልጠካን አይትፈልጥንን ይፈልጠካያ በዓል ኸዶ ይኮንክን አይፈልጠካን ዝበልክኒ በላ ስለዚ ረሳዕኹኻ መን ሙኻንካ ዝክረኒ አባሃላ እዩ አበይ ከም ዝተመሃርካ ንገረኒ ማለት እዩ አበይ ኻ ተማሂርካ እንዳጺን ናትናኤል ገብረ ማርቆስ ናይ ለምለም ፍቅረኛ እውይ ሰብ ከመይ ትርስዓኒ አነ እንድያ አረዳዲኤ በሓደ ዝገበርኩኹም አይ ናትናኤል ብምግራም የዒንታ ፈጢጡ ማእገሩ ብፈታዊትነት እንዳወቃት ክትናፍቆ ከም ዝረኸበቶ ሰብ ተፋጢና ውይ ዝሓወይ ተለዊጥካ ረጊድካ ንዓሳዓመኒ ካብ ኮፍ መበሊኣ ተሲኣ ናብ ማዕጉርቱ ምስ ቀርበት ዳሕራይ ክትስዕምኒ ኢልዋ ክትስዕምኒ ይበሃልን ክንስዓዓም እዩ ዝበሃል ሕዝውን ከም ቀደምካ ደረቕ ኢኻ አይ ናትናኤል ደረቕ አውሊድካ ያ ግዲ በለቶ ንመን ንለምለም ናይ ማዕዚኻ ተውልደኒ
ክጠንስ ይክእል ዶ ኣይክእልን ክተርእየኒ እናበልኩ ጸኒሕስ ንታ ዘጥነስካያን ለምለም ኣርድዮ ምስ በልካያ ተስፋ ቆሪጸ ገዲፈዮ ኣይናትናኤል ደስ ኣይበሉን ኣብ ጎና ተቐመጠት ጓል ኣፋ ብስሓቅ መለአቶ ሓደ ወራጅ ይወርድ ንእሽተ እንታይ ጸንሐት ተሳፋሪት ትሳፈር ሄለን ሓዳሽ ተሳፋሪት ዓይና ናብታ ሰበይቲ ገበረቶ ሄለንዬ ከመይከ ረሲዕኽን ግዲ ትማሊ ምስ ኣቦኺ ስለናትኪ እናተዘራረብና ነርና ኣቦኺ ተባኢሱኒ እዩ ንስኺ ኢኺ ናብ ዝወፀትሉ ገዛ ክትምለስ ጌርክያ እናበለ ክጭቕጭቃኒ ውዒሉ ኣይ ሄለን ኣቦኺ ጸጋይ ተስፋ ኣለም ሕዚ እውን ከም ቀደማ ይፈትወክን ንስኺ ስተኾንኪ ብዘይ ጠፍአ ቦታ ብዘይ ተረብሕ ጓል ማሕፀን ተወሊድኪ ናይ ኣቦኺ ሹም ተጽርፊ ልክዕ ኣይኾንክን ሄለን ትሙት ተጋጊኺ ዘይ ምውላድ መሓሸክ ነይሩ እታ ተሳፋሪት ቀይሕ ገዛ እንጆሪ መሲሉ ናብታ ትልፍልፍ ሰበይቲ ዜራ ናይ ኩራ ቃላት ክትዝርግሕ ክትብል እትረዳት ኣመላ እዩ ጓለይ ምንም ተበልኪ ኣይተቋርጽን ኢሉ ሳንቲሙና ቆጸረ ታ ቆልዓ ብጣዕሚ ተበሳጭያ ሒሳብ ንምኽፋል ናይ ቦርሳ ኣሸጠጥ ከፊታ 5 ቅርሺ ኣውፅያ ነትረዳት ክትኸፍል ተላ እታ ደቃ ናይ ካርቶን ስእሊ ትመስል ሰበይቲ ርኢ የቢላ ኣይ እዝማ ይኾንን ንስኺ ሳይትኸፍልን ታዩ ጓለይ ዋላ እኳ ምንም ትዝታ ከምዘይሕለፍና ሓፍ ከፍ ተበልክኒ ናትክ ናይ ታክሲ ሒሳብ ምኽፋል ዝኣበየኒ መስለኪ ግደፍ ባ ሄለን ግደፊ ኣነ ከም ዘለኹ ርግፀኛ ስለ ዝኾንክ እንዲኺ ተጓይ ክዝኣተኺ እንታይ እያ ትቐባጥር ዘላ እዛ ሰበይቲ ይቅርታ ግበርለይ ብጣዕሚ ይቅርታ ትሕቲ እግርኺ ከም ዘለኹ ቁፀርኒ ኣይናተይ ነገር ለካስ ኣብ ዝኾነ ይኹን ቦታ ተተረኺብና ከም ዘይንፋለጥ ንኹን ተባሃሂልና ተመሓሒልና ኢና ጽልልቲ ዳዊትዬ ክቡር በዓል ገዛይ ክኸፍለኩም እዩ ካብ ዝግባእ ንላዕሊ ክኸፍለኩም እዩ ካባኹም መን እዩ ዘውልደኒ መን ይምጥናት ዝኽእለሉ ኣብ ጎና ምስ ኮፍ ዝበለ ዝውር በለት እሞ በቐዳማይ ክትስዕመኒ ዝነኸስካኒ ከንፈረይ ሓቢጡ ሰብ ከይርኤኒ ኢለ ኣብ ጎቦርታት ሓቢኤ ድሕሪ 3 መዓልቲ ድሒኑለይ ኳዕ ደስ በለኪ ደስ ኣይበለንን ደስ ዝበለኒ ክመስለካ ኢለይ እምበር ስቕኢልዋ ኣበይ ኻ ተማሂርካ ኣይተማሃርኩን ኣበይ ደኣ እየ ዝፈልጠካ ኣበይ ደኣ ዝተውዓለልካ ውዕለታ ዘይተምስግን ኮንካ ደኣ ኢኻ እምበር ኣማኑኤል ሆስፒታል ኣነ እንዴ ዘፍታሕኹኻ ኣነ ኮየ ድሒኑ እዩ ዝበልክዎም ኣነ ኮየ ኣረ ስርዓት ይሃሉክ ንስኺ 3 ኣረጋውያን ተገረሙ ዛ ሰበይቲ ልበይ ብምግራም መሊኣቶ መን እያ ከመይ ዝበለ ጋኔን እዩ ኣብ ውሽጣ ዝኒኤ በሉ ትፈልጣ ዶ ብማል ነትረዳት ሓተትዎ ትፈልጣ ዶ ድዮም ዝበሉኒ ካብዚ ታክሲ ምሸተ ዘይኮይኑ እኮ ኣይትወርድን ወሪዳ ኣይትፈልጥን ወርሐ ሓሊፍዋ ታይ ትገብር ኣብ ታክሲ ምንም ተዘይተንቀሳቒሳ ይጨንቃ እዩ ገዛ ተውዒላ ኸዓ ትብፅብፆም እያ ኣብ ታክሲ ክትኣቱ ዘላ ንእሽተን ትሕሽ ብቻ ኣነ ይሓለው እያ ሓትነይ እያ እኮ ኩላትና ተረኣኢና ታይ ኾይና እያ ከምዚ ኾይና ዝወደይ በዓልቲ ሓዳርያ ነይራ ኣዲኣ መኪና ሓደጋ በፂሕወነን ዓሪፈን ኣብቲ ሰዓት ንሱ እያ ብድንጋፀ ናይ 8 ወርሒ ጥንሲ ዝወረዳ ብድሕሪኡ ማህፀና ስለተኸፈተ ተመሊሳ ከምዘይትወልድ ተነገራ ንሕክምና እንግሊዝ ከይዳ ኣይሳኽዕን ምስ በላ በዓል ገዝኣ ፈትሑ ካብ ካሊእ ወሊዱ ብናታ ቅርሺ እዩ ሚሊዮነር ዝኾነ ንሱ ምስ ሓደጋ በቃ ዓቢዳ ኣማኑኤል ሆስፒታል ኣትያ ምስ ወፀት ንእሽተን ትሕሽ እምበር ዘይትልፍልፎ ነገር ኣይነበራን ሃፍታም እኮ እያ እዚ መኪና ዋላ ናታ እዩ ኣነ ይሓላው እያ ኣፍና ኸፊትና ናሰማዕና ኢና ነርና በቃ መጨረሻ ብዝዩ መናሃርያ በፂሕና ኩላትና ወሪድና ብዘይካ ታሰበይቲ ኣብ ቻናለይ ሓሳብ ርእይቶ እንተዳ ሃሊኩም ኣብ ናይ ኮመንት መጽሓፍ ቦታ ክትገድፉለይ ትኽእሉ ኢኹም ነዚ ቻናል ሓድሽተ እንድሕር ዳ ኮይንኩም ሳብስክራይብ